سيامة artificial intelligence كم أقوى أوروباويان أول حسنة 1956 أبو AI بمبال زيسوع ماكارتي ماكريفين مينيسكي كلاود شاننن ناتنائل روتشستر بحوار بمخان أبتعودي نزمارا مروه ساوعيت أقربهم يوم تساوعيتون مرمر بروجكت دارتموز artificial intelligence كرمتي بحوار نمجمار زبل كم زنبارة يحبر أبتي زعوا نمزتاي فلتات تمرامرتي أب جزاءات أمريكا كوليج نيوهابتن دارتموز تأكبوا نزي استأخاخوا لزعوا دما كلت ودسب نماشنات كمي قرنانا مهر زبل ينيرو كور حسنة كساور حنحاسة أب استخايا زتا اتي تكنولوجي artificial intelligence زبل سيامة رخيبو ايو artificial intelligence كاو شمو سيامة كمن نردو سب سرح كلت مالت انتخون زيون سبات كابزي سرحو سرحتي ويخعا كابزي تكبرو كلتات بتزراري عب استفالاليو ماشينات مالتون عب كمبيوترات عب سلكتات عب روبوتاتن كمون عب استفالاليو إلكترونيكس ناوتات زي تكبر وي زي سرح كالتيو artificial intelligence كاب تعنا كساب فاينانس كاب ترانسبورت كساب نقدي كاب تمرتي كساب معالتاوي تكبرنان إلوون منقدي أسرارحنا إنام محيشة زلون زي كحد حقي كاب زخون سانيحي ايو ازيون اب هيوتنا زقبر معالتاوي من قسقاس بزي حسبنا يو منقدي إنا قاللا يركب قلوت دك سوات تكيو كسرح زخل AI ويكا artificial intelligence ناتا وهالي طوع artificial intelligence أبز حز زمن أبزل على برخة بس يحركب بفلاي جزء دك سوات قلوت دك سوات كك على زخليو بفلاي عود حري كم تريوه عود حرشة artificial intelligence زل وروحة انتهي يمثل بزبل ناهم كنا بلنا تملكتنا تخدات لنا ቋሚ የሆኑ ኤግዚቢሽኖች ሳይንስ ሙዚየም ውስጥ ተከፍቷል። ኣብ ውሽጢ ሳይንስ ሙዚየም ቋሚ ዝኾነ ኤግዚቢሽን ተኸፊት እዩ። እዚ ዝተኸፈተ ሙዚየም ብቐንዱ ኣብ ሰለስተ ዛዕባታት ጠመተ ዝገበረ እዩ። ቀዳማይ artificial intelligence እንብሎ እዩ። ካልኣይ ኩነታት ነባሪ ኣየር ወይ ክሊማ፣ ሳልሳይ ማይ ኢነርጂን፣ ራብዓይ ድማ ሕርሻን ቴክኖሎጂን፣ ሓምሻይ ድማ አቪዬሽን ኤሮስፔስ እዮም። እዚኦም ድማ ኣብ ዝተፈላለዩ ክልተ ዓመት እናተሰርሑ ጸኒሖም ኣብዚ ሕዚ ኩሉ ነገር ተዛዚሙ ንህዝቢ ክፉት ኮይኑ ኣሎ። ዛሬ ላይ ዓለም በቴክኖሎጂ ደረጃ የደረሰበት ደረጃ ለማሳየትና ሎሚ ቴክኖሎጂ ዝበጽሕሉ ብርኪን ዓለም ንምርኣይ ኢሉውን ንቐጻሊ ኢትዮጵያ በቴክኖሎጂ ንምህናጽ ንመጻኢ ወለዶ ንምውራስ ተባሂሉ እዩ ዝስራሕ ዘሎ። ከም ዝፍለጥ ዓለምና በቴክኖሎጂ ዝማዕበለ ስለ ዝኾነት ነዚ ድማ ናብራ ወዲ ሰብ ብቴክኖሎጂ ንምምሕያሽ ቀንዲ መሳርሒ ኮይኑ እናገልገለ እዩ። ስለዚ ንሕና እውን ከም ሃገር ኣብዚ ዝኸፈትናዮ ኤግዚቢሽን ኣብ ዝቕጽል ምስ ቴክኖሎጂ ንምስጓም እዩ ኢሉውን ትውልድ ንምምሃር ተባሂሉ ዝተሓሰበ እዩ። ያየሁት ነገር እጅግ በጣም ድንቅ ነው። ኣብዚ ሳይንስ ሙዚየም ዝረኣኽቦ ነገር ብጣዕሚ ዝገርም እዩ። ሳይንስን ቴክኖሎጂን ኣብዚ ዘለናሉ እዋን ብጣዕሚ ዝድላዕ ዓውዲ እዩ። ኣብ ሃገርና ዘሎ ዘፈር ቴክኖሎጂ ክዓበለዎ ይብል። መጻኢ ወለዶ ድማ ብፍልጠትን ትምህርትን ዓብዩ ሃገርና እውን ተጠቃሚት ሳይንስን ቴክኖሎጂን ትኸውን እያ ዝብል እምነት እዩ ዘለኒ። ኣብ ዝተዓዘብናዮ ኣብ ዓውደ ጥዕና፣ ሕርሻ፣ ማይን ካልኦት ዝረአናዮ ብጣዕሚ ዝገርም ነገር እዩ። ሳይንስ ሙዚየም ያው በተለየ መልኩ በየገኑ በየጊዜው እድገቱ የጨመረ ሳይንስ ሙዚየም ብዝተፈላለየ መልክዑ በብመዓልቱን በብእዋኑን ዕቤቱ እናወሰኸ ዘለናሉ ነባራዊ ኩነታት ዘርኢ ዓብዪ ኣሰር ኢትዮጵያ እዩ ኢለ ይሓስብ። አሁን የምገኘው
ሳይንስ ሙዚየም ነው። ሕዚ ዝርከበሉ ሳይንስ ሙዚየም እዩ። ኣብ ውሽጢ ሳይንስ እዚ ዝኣክል ብመልክዕ ኣርቲፊሻል ከመይ ጌርካ ከም ትጥቀም ከም ትዝውርን ስለ ዝረኣኹ ብጣዕሚ ደስ ይሉኒ። እዚህ ሙዚየም ውስጥ የተደራጁት በዋናነት ኣብዚ ውሽጢ ሙዚየም ዝተሰርሑ ስራሕቲ ብጣዕሚ ከባድ ዝኾኑ ኣቑሑት እዮም። ነዚኦም ድማ ሰባት በብቦትኡ ብቐሊሉ ክረኽብዎም ዘይኽእሉ እዮም። እዚኦም እንተነኣሰ ከም ሃገር ኣብ ሓደ ማእኸል ንህዝቢ ብኸምዚ መልክዑ ክፍቲ ብምግባር ናይ ሎምን ጽባሕን ወለዶ ንቴክኖሎጂ ቀረባ ንክኸውን ቴክኖሎጂ ዝፈጥርን ኢሉ እውን ሃገሩ ዝሃንጽ ትውልዲ ንምፍጣር ዝሕግዝ እዩ ተባሂሉ እዩ ዝተኸፍተ። ተመልከትና ሕዝውን ኣብ ውሽጢ ሳይንስ ሙዚየም ኢና ንርከብ። ኣብ ውሽጢ ሳይንስ ሙዚየም ብዛዕባ አርቲፊሻል ኢንተለጀንሲ ኢና ናኹም እናበልና ዘለና። አርቲፊሻል ኢንተለጀንሲ ኣብ ዓውደ ጥዕናስ ዓይነት ረብሓ ኣለዎ ንዝብል ኣብዚ ኣብ ድሕረይ ከም ትምልከትዎ አርቲፊሻል ኢንተለጀንሲ ኣብ ጥዕና ዘለዎ ረብሓ ኢና ናኹም እናበልና ዘለና። ኣብ ሃገርና ከዓ አርቲፊሻል ኢንተለጀንሲ ምምጽኡ ንጥዕና ዘለዎ ረብሓ በተለይ ኣብ ዝምስሊ ትሪእዎ ዘለኹም አርቲፊሻል ኢንተለጀንሲ ንጥዕና ዘፈር ቅልጡፍ ዝኾነ ለውጢ እናምጽእ ዘሎ እዩ። አርቲፊሻል ኢንተለጀንስ በሀገራችን ደረጃ አሁን ያለንበት ደረጃ ላይ ማለት ነው አርቲፊሻል ኢንተለጀንስ በብርካ ሀገርን አፍሪካን ከም ማእከል መገልገሊ ኮይኑ እዩ ግልጋሎት እናሃበ ዘሎ። እዚ ድማ ኣብ ዓውዲ ሕርሻ ጥዕና ቋንቋ እናሃበ ዘሎ ግልጋሎት ንምርኣይ እዩ ኣብዚ ቦታ እዚ ንኽስራሕ ዝተገበረ። ተመልከትና ሕዝውን ካብ ሳይንስ ሙዚየም ውሽጢ እንተውፃና አርቲፊሻል ኢንተለጀንሲ ከም ተዓንተው ዝገለጽናዮ ኣብ ጥዕና ኣብ ግብርና ኣብ ሓምለዋይ ኣሰር ከምኡውን ኣብ ካልኦት ዓውደታት እውን አርቲፊሻል ኢንተለጀንሲ ልዑል ረብሓ ኣለዎ። ሕዚ ንርከበሉ ከዓ ብአርቲፊሻል ኢንተለጀንሲ ወይ ከዓ ደሞ ሮቦት ብምጥቃም ሮቦት ማለት ሓይሊ ሰብ ተኪኡ ክሰርሕ ዝኽእል እዩ። ኣብዚ እውን ውዒ ነገር ኣብ ምቕራብ አርቲፊሻል ኢንተለጀንሲ እውን ብሮቦት መልክዕ ተጠቅሚው ኣብዚ ኣብ ድሕረይ ትሪእዎ ዘለኹም ምቕራብ ይካል። ንኣብነት እዚ እንተሪእና ሕዚ በዚኣ ማለት እዩ ብውዒ ነገር ኣዚዘይ በዚኣ ምጥቃም ይኽእል እዩ። ንኣብነት ኣብዚ ከፍታ ብልዎሞ ብሮቦት መልክዕ ባዕሉ ቀዲሑ ክበኒ ይኽእል እዩ። ስለዚ አርቲፊሻል ኢንተለጀንሲ ኣብ ዝተፈላለዩ ዓውታት ከም ሰርሕ ኣብዚ ብተግባር ከምቲ ዝረአናዮ ንኣብነት እዚ ቀዲሕዎ ንበልሞ በዚ ንኣብነት ኣነ ወሲደ እዚ ኣልዕለይ ምጥቃም ይኽእል እዩ። እዚ እንታይ እዩ ግዜ ጉልበት ደቂ ሰባት ግዜ ክቕንስ ዝኽእል እዩ። ስለዚ አርቲፊሻል ኢንተለጀንሲ ኣብ ቀጻሊ እውን ሙሉእ ብሙሉእ ናይ ደቂ ሰባት ጉልበት ተኪኡ ክሰርሕ እዩ ተባሂሉ እውን ትጽቢት ይግበር። እኔ ያየሁት የአርቲፊሻል ኣነ ዝረኣኽዎ ብአርቲፊሻል ኢንተለጀንስ ተጠቒምካ ቡናን ሻሂን ከመይ ከም ዝፍላሕ መጻወቲ ቼዝ ኢሉ እውን ናውቲ ሕክምና ናውቲ ሕርሻን ሓምለዋይ ኣሰር ከመይ ብአርቲፊሻል ኢንተለጀንስ ተጠቒምካ ስራሕቲ ምውጋን ከም ዝከኣል ርኢ ኣለኹ። ተመልከትና ኣብዚ ሕዚ ንርከበሉ ከዓ ዓለምና ኣብዚ ሰዓት ኣብ ዓብዪ ሓደጋ ወዲቓትሉ ዘላ ክሌማዊ ከዓ ኩነታት ለውጢ ኣየር ዘለውሉ ቦታ ኢና ንርከብ። ዓለምና ኣብዚ ሰዓት ብዲሳስተር ወይ ከዓ ደሞ ብኩነታት ለውጢ ኣየር ኣብዚ ሰዓት እናተጎደት እያ ዘላ። ዓለምና ኣብዚ ሰዓት ኩነታት ለውጢ ኣየር ንምቕናስ እትገብሮ ዘላ ፃዕሪ ካብቲ ሓደጋ ከመይ ጌርና ክንወፅእ ንኽእል ኣብነት ኢና ናርኢ ዘለና እሞ ብዛዕባ ዝምልከት እውን ናኹም ክናብልና ተመልከትና ሕዚ እውን ምክትታልኩም ምሳና ይኹን። የአየር ንብረት ለውጥ ዓለም እየተፈተነችበት ያለ ነው አንደኛው ጉዳይ ላይ ኩነታት ነባራ አየር ወይ ክሊማ ዓለም እናተፈታተነትሉ እዩ ዘሎ። ምዝባዕ ኩነታት ለውጥ አየር ህልው ኩነታት ዓለም ብጣዕሚ ፈተነ ገይሩ እዩ። እዚ ክብል እንከለኹ ብምኽንያት ውሕጅ ደርቂ ብሕፅረት ማይን ፀገማትን እናሰዓበ እዩ ዘሎ። እዚ ንምፍታሕ ድማ ተባሂሉ እዩ ዝተቐመጠ ነገር ኣሎ። ንኣብነት ብኽቡር ቀዳማይ ሚኒስተር ዶክተር ኣብይ ኣሕመድ ምልዓል ዝግበር ዘሎ ምትካል ፈልሲ ሓደ ሕዚ ዘሎ ፀገም መፍትሒ ከምፅእ እዩ ተባሂሉ እዩ ከም ሃገርና ተሰርሐ ዘሎ። በአየር ንብረት ለውጥ ዙርያ ኣብ ዙርያ ኩነታት ከባቢ ኣየር ሃገርና ሰፊሕ ስራሕ ትሰርሕ ዘላ ምዃና ይፍለጥ።
እዚ ድማ ብሳይንስን ቴክኖሎጂን እንተዝሕገዝ ካብዚ ዝሐሸ ውፅኢት ከም እንምጽእ ተስፋ ኣለኒ ደቅና ካብዚ ዝሐሸ ስራሕ ከም ዝሰርሑ እምነት ኣለና ሕዚ ከመጋጣሚ ዝተራኸብናሉ ቦታ ኩነታት ነባራዊ ኣየር ዘርኢ እዩ ኣብ ዝቕጽል ሃገርና ብሓምለዋይ ኣሰር ዓብይ እጃም ትዕርፈሉ ስለ ዝኾነ ኣብ ቅድሜና እንሪኦ ዘለና ንኩነታት ለውጢ ኣየር ክልውጡን ኣብ ጽቡቕ ብርኪ ከብጽሑን ተባሂሎም ዝተሓሰቡ እዮም ካብ ሳይንስ ሙዚየም እንተወጻና ሕዝቡን ብዛዕባ ሓምለዋይ ኣሰር ናኹም ናበልና ኢና ዘለና ኣብዚ ሕዚ ሰዓት ብብርኪ ሃገር ኣብ ሓምለዋይ ኣሰር ትልሚ ተታሒዙሉ ብዕቱብ እናተሰርሐሉ ዘሎ ምዃኑ ይፍለጥ በተለይ ሓምለዋይ ኣሰር ንሃገርና ብጣዕሚ ረብሓ ከም ዘለዎ ሓምለዋይ ኣሰር ዋና ክትከለሉ ከዓ ሓምለዋይ ኣሰር ክበረታትዕሉ ዝገበረ ቀንዲ ምክንያት ኣብ ዓለምና ኣብዚ ሕዚ ሰዓት ሙቐት እናወሰኸ እዩ ዘሎ ነዚ ሙቐት ንምቕናስ ተባሂሉ እዩ ብሃገር ደረጃ እውን እናተሰርሐሉ ዘሎ ስለዚ ከም ትሪእዎ ኣብ ድሕረይ ሓምለዋይ ኣሰር ኣብዚ ሕዚ ሰዓት ንዓለምና ዘሎ ክሊ ኩነታት ለውጢ ኣየር ከቃልል ተባሂሉ እዩ እናተሰርሐ ዘሎ ሕዚ እውን ምክታልኩም ተመልከትና ምሳና ይኹን ክንብል ንፈቱ በአየር ንብረት ለውጥ ዙሪያ የሚሰሩ ስራዎች ኣብ ዙሪያ ኩነታት ነባራ ኣየር ዝስርሑ ስራሕቲ ዝምልከት ሰፊሕ ስራሕ እናተሰርሐ እዩ እቲ ዝስራሕ ዘሎ ስራሕ ድማ ለውጢ የምጽእ እዩ ዘሎ እዚ ስራሕ ዘሎ ስራሕ ካባና ሓሊፉ ንሃገራት ኣፍሪካ ተሞክሮ ንክኸውን ኢና ንሰርሕ ዘለና ሓምለዋይ ኣሰር ኩነታት ክሊ ኣየር ምቕያር ጥራሕ እንተይኮነስ ኣብ ከተማታት እውን ዓብይ ረብሓ ከም ዘለዎ ዝፍለጥ እዩ ኣብዚ ሕዚ ዘለናሉ ግሪን ሌጋሲ ወይ ከዓ ሓምለዋይ ኣሰር ኣብ ከተማታት ጽባቐ ከምኡ እውን ንጹህ ኣየር ኣብ ምርካብ ናይ ባዕሉ ረብሓ ከም ዘለዎ እውን ኣብዚ ኣብ ድሕረይን ኣብ ጎነይን ኣብ ቅድመይን ዘሎ ከም ትሪእዎ ዘለኹም እዩ ስለዚ ንማሕበረሰብ ይኹን ንዓለምና ንጹህ ኣየር ኣብ ዘለዎ ኣብ ገጠር ይኹን ኣብ ከተማ እውን ሓምለዋይ ኣሰር ወይ ከዓ ግሪን ሌጋሲ ብከምዚ ዓይነት ምምልኻዕ ንጹህ ኣየር ንኽረኽቡ ኣብ ምግባር እውን ዓብይ ግደን ዓብይ ረብሓ ዘለዎ ምዃኑ ዝፍለጥ እዩ ብዛዕባ እዚ ዝምልከት እውን ናኹም ክነብል ኢና ሕዚ እውን ምክታልኩም ምሳና ይኹን ክብል ይፈቱ ስማርት ሲቲ ወይ ደግሞ ስማርት የሆነ ከተማን ለመገንባት ስማርት ሲቲ ወይ ምዕብልቲ ከተማ ንምህናጽ ክንደይ ዝኣክል ይጠቅም እዩ ዝብል ኣብዚ ከም ሓደ መርኣያ እዩ ተኸፊል ዘሎ አርቲፊሻል ኢንተሊጀንስ ጉልበት ሰባት ተኪኡ ክሰርሕ ዝኽእል ውፅኢት ቴክኖሎጂ እዩ እንሰርሖም ስራሕቲ ንምስላጥ ኢሉ እውን ጽፉፍ ንምግባር ብአርቲፊሻል ኢንተሊጀንስ ተሓገዘ ክኾኑ ስለ ዘለዎም እዚ ድማ ኣብ ኩሉ ቦታ ስለ ዝጠቅም ነዚ ንምምሃርን ግንዛቤን ምፍጠርን እዩ ከተማታት ኣብ ዙርዮም ዘለው ነገራት ሓምለዋይ ኣሰር ንከንብሩ እዚ ድማ ካብ ምርግጋጽ ውሕስና ምግቢ ጀሚሩ ኢና እናስራሕና ዘለና ስለዚ በዚ ልክዕ ጠመተ ተገይሩ ክስራሕ ኣለዎ ኢለ ይሓስብ ኣብ ዓለምና ዝፍጠር ኩነታት ለውጢ ኣየር ወይ ከዓ ክላይሜት ቼንጅ እውን ዓብይ ረብሓ ከም ዘለዎ እውን أوزي عبد الحري كم تريو زلهم سلازي تقلل بزولها عب لوتي كنتات أي روح كليما زلوا روحها بهمزي بإلكتريك ماكينة تشكرك بإلكتريك عم بتكام عوي كلايميت تشينج نايم الناس روح له بتمساسة ون كاب قدبات زمن شو حيل إلكتريك ون عالمنا زفتر استبكل غاز وخع استبكل تكي عم غير بزعبازي زملكتون ناهم كنابلنا حزون تخطاتلنا نحنا دما كم إثيوبيا زلنا حيل فلفل نفاس إلكتريك قدباتن إنا نتقم زلنا كابزي بتوسخي حملواي أثر إنا تتقمنا سلزلنا صباحنا علم عبي أثر كنم حلالف فينا إلون بخلت كربون دايوكسيد ويكعا زتقاصل أير كنكي إلنا بعبيو الناس رحنا نركب عب موداتا عب ساينس موزيوم استخفته قوامي اكزيبيشن كلهم إثيوبياويان مزيوم هواز كم زخولو ملقتي
ተመሓላሊፉ እዩ ማውቃቸውን ሰዎች መተው እንዲያዩ እጋብዛለሁኝ ዝፈልጦም ሰባት ናብዚ ሳይንስ ሙዚየም መጺኦም ንኽህውጽ ይዕድም ኣብ ቀጻሊ ደቂ ሒዛ ኽመጽ የለ ተስፋ ይገብር ድማ ይመጽ እዮም ኣብዚ ዓውዲ እዚ ዝመሃሩ ደቂ የለውኒ ብጣዕሚ ድሌት ኣለዎም መጺኦም እንተ ዝህውጹ ዝሐሸ ምልዕዓል ይህልዎም እዩ ኢለ ስለ ዝሓስብ ሒዘዮም ናይ ምምጻእ ትልመለኒ ማስተላለፈው ኣነ ዘመሓላልፎ መልእኽቲ ህፃውንቲ ከምዚ ኣነ ዝሰርሖ ዘለኹ ምንቅስቃስ ሳይክል ተሽከርካሪት ንምግናሕ ናብዚ ሳይንስ ሙዚየም ብምምጻእን ብምህዋጽን እቲ ዘሎ ነገር ርኢኹም ንኽትምለሱ ይምዕድ እኔ ማስተላለፈው መልእኽት ኣነ ከመሓላልፎ ዝደሊ መልእኽቲ እዚ መበገሲ ነጥብና ኮይኑ ካብዚ ንላዕሊ ምስራሕ ኣለና ይብል ኣብ አርቲፊሻል ኢንተለጀንስ ጽቡቕ ጅማሮ እዩ ዘለና ስለዚ እዚ ጅማሮ እዚ በብክፍለ ሃገር ተስፋሕፊሑ በብኽልሉ ምስራሕ ይግባእ ይብል ብፍላይ ዩኒቨርሲታትና እዚ ነገር ጠመተ ገይረን ክሰርሓሉ ይግባእ ኢትዮጵያዊ ባገኘው ሰዓትና ባገኘው ሁኔታ ውስጥ ኩሎም ኢትዮጵያውያን ኣብ ትርፊ ግዚኦም ኣብዚ ሳይንስ ሙዚየም መጽኦም ዑደት ንኽገብሩ ይምዕድ ብፍላይ ኣብዚ ሕዚ እዋን ክረምቲ ምስ ምእታው ኣብያተ ትምህርቲ ይዕጸው እዮም ስለዚ ደቅና ኣብ ገዛ ኮፍ ኢሎም ፊልም ወይ ድራማ ካብ ዝርእዩ ናብዚ መጽኦም ዘሎ ቴክኖሎጂ ብተግባር እንተዝርእዩ ቀዳማይ ሞራል ወይ ተስፋ ይረኽቡ ካልኣይ ግንዛቤኦም ውሽጣዊ ድሌቶም ምስ ቴክኖሎጂ ዘሎ ረብሓ ወይ ርክብ ይውስኽ እዩ ስለዚ ንቐጻሊ ቴክኖሎጂ ንምምሃዝን ንምፍጣርን ዝህንጠው ይኾኑ እዮም ብሓፈሻ ክብሎ ዝደሊ ደቅኹም ናብ ሳይንስ ሙዚየም ሒዝኩም ብምምጻእ ክትህውጹ ክብል ይፈቱ ይቐኒየለይ